ሰላም ሰላም፣ ኣብ ርሑቕን ቀረባን ትርከቡ ፍትዋት ህዝቢ ኣምላኽ ከመይ ትቕንዩ? ንሎሚ ኸኣ ከም መቐጸልታ ናይቲ ሰንሰለት ብተኮ ኣብ ትሕቲ ዝብል ኣርእስቲ ከነዳልዎ ዝቐነና ተኸታታሊ ዝርርባት፣ ሕጂ እውን እግዚኣብሔር ረዲእና፣ ንሻብዓይ ክፋል ብሓንሳእ ተራኺብና ኣለና ማለት እዩ። ነዚ ዕድልን ኣጋጣሚ ዝሰርዐልና እግዚኣብሔር ከኣ ንባርኾ። ትባረኹሉን ኣብ ህይወትኩም ከኣ ብዙሕ ለውጢ ትርእይሉ ክትህልዉ እምንቶና እዩ። ብርግጽ ከኣ እዚ ትምህርቲ እዚ ንነፍሳት ንምልዋጥ፣ ንምስጋር ዝተዳለወ ስለ ዝኾነ፣ እግዚኣብሔር ብብዙሕ ከም ዝረድኣና ንኣምን ኢና። ስለዚ እምበኣር ንስኻትኩም ድሕር ዘይረኣኹሞ ኮንኩም ተመሊስኩም ክትርእይዎ እቲ ዝሓለፈ ክፋላት፣ ምናልባት ከኣ ርኢኹሞ እንተኾይንኩም እውን ንኻልኦት ሰባት ምእንቲ ክበጽሖም ሼር ብምግባር ክትተሓባበሩና፣ እዚ ኣገልግሎት እዚ ክትድግፉ ብፍቕሪ ኣምላኽ እዕድመኩም። ናብቲ ንሎሚ ዘዳለናዮ ዝርርብ ክወስደኩም እየ። ናይ ሎሚ ምዝርራብና ኸኣ ሓርነት ካብ ዘይጥዑይን ዘይንቡርን ቤተሰባዊ ዝምድናታት ዘተኮረ ክኸውን እዩ። ምሳና ክትጸንሑ ዕድሜና እዩ። ሎሚ እውን ዕድሜ ኣኽቢርኩም ምምጻእኩም ጎይታ ይባርኽኩም ክብለኩም ይፈቱ። ከምቲ ክገልጾ ጸናሕኩ ናይ ሎሚ ኣርእስቲ ዝርርብና ኣብ ዙርያ ምትእትታው ጸላኢ ኣብ ቤተሰብ፣ ዘይቅኑዕ፣ ዘይጥዑይ ቤተሰባዊ ዝምድናታት፣ ከምኡውን እተሓላለኸ ናይ ወሲብ ኮነ ናይ ወለዲ ጸገማት እናልዓልና ክንመያየጠሉ ኢና። መጀመርያ ኤልሲ፣ ብዛዕባ እዚ ንብሎ ዘለና ኣርእስቲ ጽቡቕ ጌርኪ ተተብርህልና እሞ ብኡ ክንጅምር። እዚ መርገም ንብሎ ዘለና ኣብ ዝምድናታት፣ ኣብ ቤተሰባዊ ነገራት፣ ኣይ ቲንክ ምናልባት ንኹሉ ጸገም ኣብ ቤተሰብ ዝርከብሲ መርገም ማለት ኣይኮነን። እቲ ኣውራ ክንዝትየሉ ደሊና ዘለና ግን ህውከት ኣብ ማእከል ስድራ ቤት፣ ዕግርግር ኩሉ ሻዕ፣ ምክሳስ፣ ምክሳስ ጥራይ ዘይኮነ እውን ክሳዕ ቅትለት ዝኸይድ ዓይነት ጽልእን ኩትር ኣብ ንሓድሕድካ ምልዕዓል፣ እዚ ሪል ጸገም እዩ። ከምዚ ክብል ከለኹስ እንታይ የዘክረኒ፣ ብመሬት ዝቃተሉ ኣሕዋት ንፈልጥ ነይርና ኣብ ዓዲ ማለት እዩ። ደቂ ሓወቦታት ብሰንኪ መሬት፣ ዋላ እውን ኣይ ቲንክ ርሑቕ ኣይኮነን፣ ብዙሓት ብሰንኪ ውርሻ ኣቦኦም ኣዲኦም ዘውረሱ ኣብ ቤት ፍርዲ ዝውዕሉ እውን ቀሊል ኣይኮነን። እዚሲ ቃል እግዚኣብሔር ክዛረብ ከሎሲ በረኸት ይሀብትም፣ ገለ ሽጋር እውን ኣይውስኸሉን ይብለካ። ሽጋር ሒዙ ዝመጽእ በረኸት በረኸት ኣይኮነን። ንኽትቃተል ክሳዕ ዝገብረካ ስስዐ ናይ ሰብ እውን ኣሎ እንድዩ፣ ግን ክሳዕ ምቅታል ዝኸይድ ግን እዚ ናይ ብሓቂ ጸገም እዩ። ስለዚ ሓደ ካብቲ ጸገም እዩ። ካልእ ዘዝተወልደ ኣብ ቤተሰብ ብመስተ ድዩ ብጭንቀት ድዩ ብኻልእ ዘይተደልየ ወልፍታት ኣብ ግቡእ መዓላ ዘይምውዓል፣ እዚ ዓይነት ጸገም ከኣ ኣብ ኩሉ እቲ ቤተሰብ ዝጸሉ። ብኣልማማሲ ዋላ ጽቡቕ መበገሲኦም፣ ኣእምሮኦም በላሕቲ፣ ኣብ ትምህርቲ ጽቡቕ ዋላ እውን ዝጀመሩ ዋላ እውን ዝወድኡ ክኾኑ ይኽእሉ እዮም። ደሓር ግን እቲ ዋድኦኦምሲ ኣዝዩ ክፉእ፣ ዞርሞ ዞርሞ ኮይኖም ይተርፉ። ናብ ሓደ ጥዑይ ምዕባለ ክበጽሑ ዘይክእሉ። እዚ እውን ብተደጋጋሚ ኣብቲ ቤተሰባት ዝረአ እንተ ደኣ ኮይኑ፣ እዚ እውን ሓደ ጸገም ከም ዘሎ ምልክት እዩ። ካልእ ሰንሰለታዊ ፍትሕ ማለት ኣብ ሓደ ቤተሰብሲ ደስ ኢልካ ናብ መርዓ ናብ ሓዳር በጺሑ እሞ ግን መወዳእትኡ ኩሉ ፍትሕ ይኸውን። እዚ ሕጂ ኣብ ሓደ ክልተ ጥራይ ዘይኮነሲ ብምሉእ እቲ ስድራ ቤትሲ ብብጽቡቕ ዘይዛዘም ሓዳር፣ ኩሎም ኣሕዋት ፍቱሓት ወይ እውን ኩሉ ሰብ ብዘይንቡር ዓይነት ጽምዲ ዝተጸምደ፣ በቲ እግዚኣብሄር ዝሰርዓልና ርእስኻ ብቕድስና ሓሊኻ ኣብ መርዓ በጺሕካ ኣብ ሓዳር እውን ብኡ ብዕዉት ክንዲ ምዃንሲ ዘርሞ ዘርሞ ገና ኣብ ሓዳር ከይበጻሕካ ኣብ ውላድን ኣብ ገለን፣ እዚ ኸኣ ናይ ሓደ ናይ ክልተ ደይኮነሲ ብኹሉ እቲ ቤተሰብ ብኸምኡ ዝሓልፍ እንተ ደኣ ኮይኑ፣ እዚ ናይ ብሓቂ ርእስና ክንሓትት ዘለና እዩ። ካብ እግዚኣብሄር ከኣኒ ምርሒት ክንረክብ ኣለና ገለ ጸገም እንተሃልዩ። ከምኡውን ሓኻይም ብዘይርድኦም ነገራት ወይ እውን ኩሉ ኣትሊስት እቲ ናይ ወሊድ ነገራት ጥዑይ እንዳኸሎ ከሎ ብዘይተረዳእካ ነገር ግን ካብ ወሊድ ምኽልካል፣ እዚ እውን ምስኡ ኮይኑ ይርድኣኒ። እዚ ኸኣ ብፍላይ ከኣ ክትሪኦ ከለኻ ከኣ ወለ ከምኡ ኣብ ክልተ ኣብ ሰለስተ ኣሕዋት ብሓንሳብ ተደጋጊሙ ዝረአ እንተ ደኣ ኮይኑ፣ እንታይ እዩ ጸገሙ ኢልና ክንፍትሽ፣ ገጽ እግዚኣብሔር ክንደሊ ይግብኣና እዩ። ሓደ ሓደ ግዜ ኣብ ከምዚ ዓይነት ካብ ተመክሮ ዘጋጠመኒ ማለት እዩ፣ ገለ ምልክታት እውን ትርኢ ኢኻ። እዚ እንታይ እዩ? ኣይዘር ወይ ምሻሎ ከምኡ ተረዲእካ ክትጽሊ ከለኻ ኣምላኽ ይገልጸልካ ገለ ነገር ሰይጣን ዝጥቀመሉ ኣብቲ ገዛ ከም ዘሎ፣ ዋላ እውን ብርኡይ ትሪኦ ከኣ ኣሎ። ሕጂ ሓደ ዘጋጠመኒ እንታይ ነይሩ? ኣብቲ ከምዚ ብራና ዓይነት ዝተሰርሐ መጽሓፍ ሙሉእ ናይቲ ቤተሰብ ኣስማት ዘለዎ እዩ። ሕጂ ንሳቶም መቸም ቁሩብ ጸገም ኣሎ ኣብ ዓድና፣ ቁሩብቲ ናይ ድብትርና ናይ ኣቕሽሽትን ክስታይ ሕውስውስ ስለ ዘሎ፣ ከምዚ ድባርኽዎም ገለ ኮይኑ እዩ ዝርዳእካ። እቲ ብራና መጽሓፍ ሒዝካ ናብቶም ደብተራታት ይኸዱ እሞ ብዙሕ ናይ ድግምትን ነገራት ኣብ ሙሉእ ቤተሰባት ዝዓዪ ኣጋጢምኒ ኣሎ ብዙሕ ግዜ። ኣብ ከምዚ ዓይነት ጸገም ዘለዎም ኣትኲርካ ክትጽሊ ከለኻ እግዚኣብሄር ይመርሓካ እሞ ከምኡ ዓይነት ትርኢ። ሕጂ እዚኢታት ድግምትታት ንኹሉ ነቲ ቤተሰብ ከምዚ ዓይነት ሽግር ዘምጽእ እዩ። ካልእ እውን ትርኢ ኢኻ። ዋላ እዚ ከምኡ ዓይነት ተደይረኣኻ ከኣኒ ኣብ ኩሉ እቲ ቤተሰብ ገለ ነገር ትርኢ። ገሊኡ ማዕረ ቁመት ዝበሃል ክታባት ኣሎ፣ ገሊኡ ኣብ ክሳድ ኣብ ኢድ ዝግበር ብዙሕ ነገራት ካብ እቲ ቤተሰብ ካብቲ ጸገም ዝተላዕለ መፍትሒ መሲልዎም ናብ ብዙሕ ነገር ስለ ዝኸይድ መሊሱ ነቲ ሽግር መመሊሱ ዘጋድዶ፣ ዋላ እውን ንገለገለ ድእዝዙሎም ኣለዉ። ከምዚ ጌርኩም ምሻሎ ብዙሕ ዘየድሊ ነገራት ካብ ብፈርሲ ድዩ ብደም ድዩ ክሓጽብዎም መምርሕታት ህብዎም። እዚኢታት እዚ ኩሉ ናይ ሰይጣን ኣሰራርሓ እዩ። መመሊሱ ኸኣ ኣብቲ ቤተሰብ ህውከትን ዕግርግርን ከምዚ ክንብሎ ዝጸናሕና ናይ መርዓን ደይንቡር ዝኾነ ጸገማት ይረአ እዩ። ስለዚ ከምዚ ዓይነት ጸገማት እንድሕር ኣሎ እግዚኣብሄር ይኽእል እዩ፣ ካብዚ ከናግፍ ይኽእል እዩ። ንዓና ጥራይ እውን ደይኮነ ከባቢና ዘለዉ ብመንፈሳዊ ነገር ብስል ዝበሉ ርኢኻ ብሓደ ምጽላይን ካብኡ ንምንጋፍ ልብኻ ምቕናዕ የድሊ። ጽቡቕ ጌርኪ ክገሊጽካዮ ኤልሲ። ምናልባት ንገለገለ ሰባት እዚ ንብሎ ዘለና ኣርእስቲ ብዓቢኡ ኩሉ እዚ ክትጠቕስዮ ዝጸናሕኪ እውን ካብ ሓቂ ዝረሓቐ ወይ ጽንጽዋያዊ ኮይኑ ዝርድኦም ዝመስሎም ሰባት ኣለዉ እሞ፣ ፓስተር፣ እስኪ መጽሓፍ ቅዱሳዊ ሰረት ጌርካ ኸኣ ተተብርሃልና ዝያዳ። እወ፣ ብርግጽ እቲ ሽግር ይረአ እንድዩ፣ ንሪኦ ኢና። ኣብቲ ኩሉ ጉዕዞናሲ ኣብ ቤተሰባት ዘሎ ጸገማት ንሪኦ ኣለና። ከምዚ ኤልሳ ክትብሎ ዝጸንሐት፣ ኩሉ ዝተፋትሐሲ መርገም እዩ ኢልካ ትዛዝሞ ነገር ደይኮነስ፣ ግን እንድሕር ደኣ ከም ዓንኬል ኣብ ሓደ ዘይወፅሉ ዑደት ናይ ክቢ ዝዘሩ እንድሕር ደኣ ኮይኖም፣ ኣቦኡ ተፋቲሑ፣ ንሱ እውን ተመርዒ ተፋቲሑ፣ ሓፍቱ ተፋቲሑ፣ ሓዉ ተፋቲሑ እንድሕር ኣሎ ኮይኑ፣ ግን ኣብቲ ቤተሰብ ገለ ዝዓዪ ነገር ብድሕሪቲ ናይ ባህሪ ጉዳይ ድዩ ገለገለ ጥራይ ደይኮነስ፣ ኪነው ገለ መንፈሳዊ ሓይሊ ከም ዘሎስ ይርዳእካ እዩ። እንደገና መጽሓፍ ቅዱስ ከኣ ይነግረና እዩ ማለት እዩ። ሓደ ካብቲ ጎይታና የሱስ ክርስቶስ ንርእሱ ምስ መጸሲ ከቃንዖ ወይ ከላይ ክዕርዮ ዝደለየ ነገር እንድሕር ደኣ ነይሩ ኮይኑ ናይ ቤተሰብ ጸገም እዩ ማለት እዩ። ኣብ ምዕራፍ 19 ማቴዎስ ክንርኢ ከለና እቶም ፈሪሳውያን ክፍትንዎ ኢሎም መጺኦም። ጸሓፍትን ፈሪሳውያን ንብለና ማለት እዩ። እንታይ እዮም ኢሎሞ? ሰብኣይሲ ሰበይቱ ብዝኾነ ይኹን ምኽንያት ክፈትሓስ ተፈቒዱሉ ድዮም ኢሎም ክፍትንዎ ኢሎም እዮም መጺኦም። ክፈልጡ ኢሎም ኣይኮኑን። ጎይታና የሱስ ክርስቶስ ግን እቲ ጽኑዕ ዝኾነ ትኽክል ዝኾነ መንገዲ ኣብኡ የንብረልና ማለት እዩ ኢልዎም። ኣብኡ ካብ መጀመርታስ ኣምላኽ ክፈጥር ከሎሲ ሰብኣይን ሰበይትን ገይሩ ፈጢርዎም ኢሉ። ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ከዓ ይለግብ፣ ሓደ ስጋ ከዓ ይኾን ይብለና። ስለዚ እቲ ናይ እግዚኣብሄር ስሩዕ ዝኾነ መንገዲ እንታይ እዩ? ነገራት ብፍትሕ ክውዳእ፣ መዛዘም ዘይብሉ ክቁፀ ደይኮነሲ፣ ኣብ ኪዳን ጸኒዖም ክነብሩ እዩ እቲ ናይ እግዚኣብሄር ሓሳብ ዝነበረ ማለት እዩ። ስለ ዝኾነ ከዓ እዩ ከምኡ ዝብል ዘሎ ጎይታና የሱስ ክርስቶስ። ድሕሪኡ ሙሴሲ ንሰበይትስ ጽሕፈት መፍትሒኣ ጽሒፍና ክንፈትሓስ ፈቒድልና ኢሎም። ከምኡ ምስ በለ ጎይታና የሱስ ክርስቶስ ዝበሎ ነገር እንድሕር ዳሪናኡ፣ ሙሴስ ብሰሪ ትሪ ልብኹም ከምኡ ፍትሕ ፈቐደልኩም፣ ከምኡ ገበረልኩም፣ እንተዘይኮነ ካብ መጀመርያ ግን ከምኡ ኣይነበረን ኢሉ ክእርሞ ከሎ። ስለዚ ጎይታና የሱስ ክርስቶስ ነቲ ዝነበረ ናይ እስራኤላውያን ትሑት ዝኾነ ናይ መርዓን ናይ ሓዳርን ታሕቲ ባይታ ኣዝቢጦሞ ዝነበሩ ደረጃ ንዕኡ እንታይ ክገብሮ ይደልዩ? እንደገና ክሃንጾ ይደልዩ። እንደገና ናብቲ ንቡር፣ ናብቲ ትኽክል ዝኾነ ናቱ ደረጃ፣ ናብቲ ስታንዳርድ ክመልሶ ይደልዩ ማለት እዩ። ስለዚ ኣብኡ ጎይታና የሱስ ክርስቶስ ብንጹር ይነግረና ኣሎ ማለት፣ ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ከዓ ይጠብቕ፣ ሓደ ስጋ ድማ ይኾኑ ኢሉ ነቲ ኣምላኽ ዘጋጠሞ ሰብ ኣይፍለዮ። ስለዚ ነቲ ኣምላኽ ዘጋጠሞሲ ኩነታት፣ ስጋዊ ስምዒት፣ ዝኾነ ይኹን ናይ ጸልማት ኣሰራርሓ ክፈልዮ ናይ እግዚኣብሔር ፍቓድ ኣይኮነን ማለት እዩ። ቀጺሉ እውን ኣብ ሚክያስ ክንርኢ ከለና ምዕራፍ 2 ሲ፣ ኣብ ሚልክያስ ምዕራፍ 2 ቁጽሪ 14 ጀሚርና እንድሕር ዳሪና፣ እስራኤላውያን ጸገም ነይርዎም ማለት እዩ። ኣብ ናብርኦም ኩሉ ኣብቲ ምእታዎም ምውጽኦም ሲ ናይ እግዚኣብሔር በረኸት ኣይርእዩን እዮም ነይሮም። ናይ እግዚኣብሔር ኢድ ኣይርእዩን እዮም ነይሮም። ናይ እግዚኣብሔር ኢድ ሳብ መንጎኦም ከይትንቀሳቐስ ዝኸልከለ ነገር ነይሩ ማለት እዩ። ብዛዕባ እዚ ክሓቱ ከለዉ ኣብ ቅድሚ እግዚኣብሔር ንምንታይ እዩ ጸለና እስኻ ኸ ዘይሰማዕኻና ኢሎም ኣብ ቅድሚ እግዚኣብሔር ክሓቱ ከለዉ ሲ እግዚኣብሔር ሓደ ነገር እዩ ኣብኡ ክዛረቦም ከሎ ንርኢ ብነቢዩ ልኢኹ ማለት እዩ። ንሱ ኸ እንታይ እዩ? ናይ ኣባይቲ ጸገም ከም ዝነበሮም፣ ኣብቲ ሪሌሽን እንታይ ከም ዝነበሮም፣ ጸገማት ከም ዝነበሮም፣ ንሰበይቲ ንእስነቶም ይጠልሙ፣ ኪዳን የፍርሱ ስለ ዝነበሩ በዚ ጉዳይ እዚ ኢሉ እግዚኣብሔር እንታይ ክገብሮም ከሎ ንርኢ፣ በቲ ነቢ ክግስጾም ከሎ ንርኢ ማለት እዩ። ስለዚ ነብሲ ወከፍ ሰብ እንታይ ይግበር ኢሉ ነታ ሰበይቲ ንእስነቱስ ኣይጥለም ኣይፍታሕ እንዳበለ ይዛረብ ማለት እዩ። ስለዚ ኣነ ኣምላኽ ኣነ እግዚኣብሔር ፍትሕ እጸሊ ይብለና ብንጹር። እንታይ ይገብር እግዚኣብሔር? ፍትሕ ይጸሊ እዩ። ስለዚ እንድሕር ደኣ እግዚኣብሔር ዝጸልኦ እንድሕር ደኣ ኮይኑ፣ ሰይጣን ከዓ ብምሉእ ሓይሉ ዝዓየሉ ዝሰርሓሉ ነገር ምዃኑ ኢና እንርኢ። እዚ ግን መዓስ እዩ ጀሚሩ? እዚ ኣብ ናይ ኣባይቲ ወይ ከላይ ናይ ሓዳር ጸገማት እንድሕር ደኣ ኢልና፣ ንድሕሪት ተመሊስና መጽሓፍ ቅዱስና ክንሪኦ ከለና ካብቲ መጀመርያ ነይሩ ማለት እዩ። ኣብ ዘመን ሎጥ ሲ እንድሕር ደኣ ርኢናዮ እታ ምድሪ ኣዝያ ከፊኣ ዝነበረትሉ ግዜ እዩ ማለት እዩ። ብግብረ ሶዶም፣ ብዝተፈላለየ ርኽሰት፣ ብዝተፈላለየ ናይ ወሲባዊ ጸገማት ተታሒዛትሉ ዝነበረት እግዚኣብሔር ነታ ዝነበረት ምድሪ ዝገልበጣ በዚ ምኽንያት እዚ ከም ዝኾነ መጽሓፍ ቅዱስ ይነግረና ማለት እዩ። ሎጥ ሲ ኣብ ማእኸል እቶም ሶዶምን ጎሞራን ክነብር ከሎ እታ ጻድቕ ነፍሱ እንታይ ትኸውን ነበረት? ትስቀ ነበረት ይብለና ማለት እዩ። ኣብኡ ከይተሓጽረ ናብቶም ናይ ኣምላኽ ሰባት ክንመጽእ ከለና እውን ሲ ኣብርሃም ንርእሱ ሲ በዚ ነገር እዚ መነቀፊ ነይርዎ እዩ ማለት እዩ። ምኽንያቱ ሓደ፣ ዋላ እኳ ኣምላኽ ከይጸውዖ ከሎ ይኹን እምበር ኢንሰስት ሓፍቱ እዩ የእትዩ ነይሩ ማለት እዩ። ኢንሰስት ንብሎ ማለት፣ ኢንሰስት ማለት እንታይ ማለት እዩ? ናይ ቀረባ ቤተሰብካ ምእታው ማለት እዩ። መጽሓፍ ቅዱስ ሲ ክሳብ እንታይ ዓይነት ጋፕ ክህልወካ ከም ዘለዎ፣ እንታይ ዓይነት ናይ ወለዶ ሓረግ ክህልዎ ከም ዘለዎ ንመርዓ ብቑዕ ዝኸውን ነገር ነጊርና ኣሎ ማለት። ስለዚ ንሓፍቱ ምእታው ብመሰረቱ ዝገርም ነገር እዩ። ከምኡ ኢሉ ከሎ እዩ እግዚኣብሔር ጸዊዕዎ። ግን ካብ ዝተበገሰ ይመስለኒ ምናልባት ደሓር ነዚኣ ኣፍ ደገ እዚኣ ክጥቀመላ ደልዩ እንታይ ኢሉ ማለት እዩ? ሰበይቱ ክነሳ፣ በዓልቲ ቃል ኪዳኑ ክነሳ ሲ በዓልቲ ቤተይ እያ ክብል ከሎ፣ ዋጋ ክኸፍል ከሎ፣ ርእሱ ክህብ ከሎ ኣይንሪኦ ኢና። ስጋዊ ጥበብ ክጥቀም ከሎ ንሪኦ። እንታይ ኢሉ ማለት እዩ? ሓፍተይ እያ ኢሉ። ሓፍተይ እያ ምስ በለ ከዓ፣ ኤኒወይ፣ እቶም ካብቶም ኣብኡ ዝነበሩ ግብፃውያን ክድቅስዋ ከም ደለዩ እግዚኣብሔር ግን ጣልቃ ኣትዩ ከም ዘድሓና ንርኢ ማለት ነታ ቤት እቲኣ። እንደገና እሱ ከይኣክል ከዓኒ፣ ሳራ ከዓ በቲ ዝነበረ ቅርበት ክኸውን ይኽእል፣ ገለ ክኸውን ይኽእል፣ ናብ ኣጋር እቶ ኢላቶ ማለት ናብ ኣጋር ኣትዩ ከዓ ክሳብ ሕጂ ዘይተፈትሐ ናይ ፍልስጤማውያን ጸገም ኣብ ምድርና፣ ንምድርና፣ ንእስራኤል ጥራይ ዘይኮነ ንብዘላ ምድርና ህውከት ዝኾነ ጸገም ናይ ምንታይ ውጽኢት እንድሕር ኢልና ናይዚ ውጽኢት እዩ ማለት፣ ናይዚ ዘይንቡር ዝኾነ ርክብ ማለት እዩ። ስለዚ እንታይ እዩ ዘርእየና እዚ? ከምዚ ዓይነት ጽልዋ ዘለዎ ውድቀት ከጓንፍ ናይ ጸልማት ኢድ ብድሕሪት ከም ዘሎ ኢና ንርኢ ዘለና ማለት እዩ። መጥቃዕቲ ናይ ጸልማት ከም ዝነበረ ኣብኡ ንርኢ ማለት እዩ። እሱ ከይኣክል እንድሕር ዳሪናዮም እቶም ፓትርያርክስ፣ እቶም ኣቦታት ዝበሃሉ ሲ ኣብርሃም ናብ ክልተ ኣንስቲ ኣትዩ ኣሎ። ይስሐቅ ጥራይ እዩ ብሓንቲ ሰበይቲ ዝወደኦ ማለት እዩ። ያዕቆብ ከምኡ፣ እቶም ድሒሮም እቶም ዝመፁ እቶም 12 ኣቦታት እውን ዝተፈላለዩ ኣበራት ንሪኦ ኣሎ ማለት እዩ። ኣብቲ ዙርያ ርክብ ናይ ሪሌሽን ናይ ሓዳር ማለት እዩ። ስለዚ እዚ ፈውሲ ዘድልዮ መጽሓፍ ቅዱሳዊ መሰረት ዘለዎ ነገር እዩ። ኣብ መጽሓፍ ቅዱስ እውን ኣጸቢቑ ክንመሃረሉ ኢሉ ጽቡቕ ገይሩ ሰኒድልና ዘሎ፣ ጽቡቕ ገይሩ ነጊርና ተድሪኽልና ዘሎ ክፍሊ ማለት እዩ። እንድሕር ዳሪናዮ፣ ይስሐቅ እውን ሲ ዋላ እኳ እቲ ናይ ፖሊጋሚ ወይ ካልኣይ ናይ ካብ ሓደ ንላዕሊ መርዓ እንተዘይነበረ ሲ፣ እታ ገዛ ግን ርግእቲ ገዛ ኣይነበረትን። ፈልጦም ኢና። ኣብ መንጎ ኤሳውን ያዕቆብን ዝነበረ ምትፍናን፣ ዝነበረ ምጥምማት ንፈልጦ ኢና ማለት እዩ። እቲ ብኹርናት ክወስድ፣ እቲ ኸዓ ብኹርናይ ወሲድለይ ኢሉ ክስታ ክገብር። ሕጂ እዚ ኩሉ እንታይ ኣምፅዎ እንድሕር ዳ ኢልና፣ ኣብቲ ቤት ርእሱ ፌቨሪዝም ነይሩ ማለት እዩ። ወዲ ዓይኒ መዓር ዲና ንብሎ? ኣብ ማእኸል ቤት ሓደ ወዲ ዓይኒ መዓር፣ ሓደ ኸዓ ከም ዘይጠቅም ክኸውን የብሉን ማለት እዩ። ኩሎም ውሉድ ማዕረ እዮም። ኩሎም ውሉድ ኣብ ቅድሚ እግዚኣብሔር ክቡራት እዮም። ኩሎም ከዓ ውሉድካ እዮም። እንድሕር ዳ ሓብሒብካዮም ተኸናኺንካዮም ዝጠቕሙ ዝረብሑ ክኾኑ ዝኽእሉ እዮም። ስለዚ እንድሕር ዳ ሪናዮ ነታ ቤት ተማቒሎማ። ኣርባዕተ ኣባላት እዮም ነይሮም እታ ቤት፣ ክልተ ብክልተ ኣብ ክልተ ተማቒላ ማለት እዩ። ይስሐቅ ንወዱ ኤሳው፣ ምኽንያቱ ሃሃዲኑ የምጻሉ መቂርዎ ንዕኡ። ሕጂ እዚ ንርእሱ ጸገም ክፈጥር ከሎ ንርኢ ኣብታ ቤት ማለት እዩ። ምኽንያቱ ምስ ኣረገ፣ ክመውት ምስ ደለየ፣ ሓሳብ ኣምላኽ እንታይ ኢሉ ክንዲ ነቲ እግዚኣብሄር ዝደልዮ ሰብ ክባርኽ ዝደሊሲ ነቲ ሃሃዲኑ ምጺሉ ነፍሱ ደስ መምስ በሎ ክምርቆ ዝደሊ ንኤሳው ክባርኽ ደልዩ ማለት እዩ። መጽሓፍ ቅዱስ ግን ክነግረና ከሎ ናይ እግዚኣብሔር ሓሳብ ናይ እግዚኣብሔር ምኽሪ ምስ መን ኣይነበረን? ምስ ኤሳው ኣይኮነን ነይሩ፣ ምስ ያዕቆብ። በንጻሩ ኸዓ ርብቃ ኸዓ ንዓ ከምዚ ከምዚ ግበር ኢላ ኸዓ መርገም ከየምጽእ ኢልዋ ደሓን ኢላ ናታ ዝኾነ። ሕጂ እንታይ ኢና ንርኢ ዘለና ኣብዚ? ወዲ ዓይኒ መዓር ዝበሃል እንድሕር ደኣ ኣብ ቤት ኣትዩ ንርእሱ ዘይተደልየ ነውጺ፣ ዘይተደልየ ምፍሕፋሕ እዩ ዘምጽእ ማለት እዩ። እዚ ርእሱ ውጽኢት ናይቲ ዝነበረ ውዱቕ ዝኾነ ናይ ኣባይቲ ስጥመት ወይ ከላይ ስምረት ኢና እንሪኦ ዘለና። ቀጺሉ እውን እንድሕር ደኣ ኢልናዮ ናይ ያዕቆብ ቤት እውን ከምኡ፣ እስራኤል እኳ ተተባህለ ሽም እኳ ተተቐየረሉ፣ ግን ኣብ መንጎ እቶም ዝነበረ ኣንስቱ ዝነበረ ፍኽክር፣ ኣብ መንጎአን ዝነበረ ውድድር፣ መጠን ዘይብሉ ውድድር፣ ኣሕዋት ክነሰን ማለት እዩ። ክልተ ኣሕዋት እየን፣ ካብ ሓደ ሰብኣይ ዝመጻ እየን፣ ክልቲአን ደቂ ላባን እየን። ግን ኣብ መንጎአን በቃ ክንዲ ዝወለድኩሉ መወዳእቱ ኣነ ማህፀነይ ዓጽይዎ እዩ፣ ስለዚ ብገረደይ እንተተባረኽኩ እንዳበላ መመሊሰን ገረደን ክህባ ከለዋ ንርኢ። ስለዚ ከምዚ ዓይነት ውድቀታት፣ ከምዚ ዓይነት ትሑት ዝኾነ ደረጃ ናይ መርዓ እውን ኣብኡ ንርኢ ናብቲ ብሉይ ኪዳን ማለት እዩ። እቲ ዘሕዝን ከ እንታይ እዩ? ኩሉ ግዜ ሰይጣን ንቤት እንድሕር ሃሪሙ ንቤተ ክርስቲያን ከም ዝሃርም ይፈልጥ እዩ፣ ንሕብረተሰብ ከም ዝሃርም ይፈልጥ እዩ። ስለዚ ኩሉ ግዜ ናይ ሰይጣን ዕላማ እዩ ቤት ማለት እዩ። ኣብ ቤት ዝኾነ ይኹን ባይታ ክትፈጥረሉ የብልካን ማለት እዩ። ነቲ ናይ ጸልማት ኣሰራርሓ ብዝተኻለካ መጠን፣ ኣምላኽ ብዝረዳእካ መጠን ንቑሕ ኾንካ ምሕላው ናይ ነፍሲ ወከፍ ተራ እዩ ማለት እዩ። ስለዚ ኣብ ዙርያ እዚ ብዙሕ ክስበር ዘለዎ፣ ብዙሕ ክፍታሕ ዘለዎ ዝተሓላለኸ ጽላሎት ናይ ጸልማት ኣሰራርሓ ስለ ዘሎ ብዛዕባ እዚ ክንዝቲ ጽቡቕ ኮይኑ ይስምዓኒ ማለት እዩ። ጽቡቕ ጌርካ ኣብሪህካዮ ኣለኻ ፓስተር። ምኽንያቱ ኩሉ ምኽንያት ዘይብሉ ኣይኮነን። መጽሓፍ ቅዱስና እውን ከም ዝትብሎ ዝጸናሕካ ጽቡቕ መረዳእታታት ይህብና ኣሎ ማለት እዩ። ኣብ ዝሓለፈ ተፈላለየ ክፋላት ከኣኒ ብዘይ ምኽንያት ዝርገም መርገምሲ ከም ዘይበጽሕ ርኢና ኔርና እሞ፣ ናይዚ ኩሉ ክንብሎ ዝጸናሕና ኣካል ናይ መርገም ዝኾነ ሓሳባት ደኣ እንታይ ይጠንቁ? ሳሚ፣ ናባኻ ከብላ እዛ ሕቶ። ኣብ ሓደ ቤተሰብ ዘይምዕሩይ ወይ ድማ ዘይጥዑይ ተርእዮታት ክረአ ከሎ፣ መቸም ኩሉ ሳዕ እቲ ዝረአ ኩሉ ካብቲ ዘይረአ ዓለም እዩ። ስለዚ ገለ ጠንቅታት ኣብቲ መንፈሳዊ ዓለም ኣይተመዓራረየን ማለት እዩ። ስለዚ ከምዚ ኣሕዋተይ ዝገለጽዎ፣ እቲ ጠንቅታቱ ብዙሕ ክነሱ፣ ገለ ካብኡ ንምጥቃስ ግን፣ ሓደ እዚ ቀዳማይ እዚ ናይ ቀረባ ናይ ቤተሰባዊ ዝምድናታት ማለት እዩ። ብዛዕባ እዚ ኣብ መጽሓፍ ቅዱስ ኣብ ዘለዋውያን ምዕራፍ 18 ክዛረብ ከሎ፣ እቲ ቃል ከንብቦ እሞ ካብኡ ምርኩስ ጌርና ክንሪኦ። ካብ ፍቕዲ 5 እንታይ ይብል? "ሕጋጋተይን ፍርድታተይን ሓልዉ፣ እቲ ዝገብሮ ሰብ ብኡ ህያው ይኸውን፣ ኣነ እግዚኣብሄር እየ" ምስ በለ፣ ሓደ ሰብ እኳ ቀረባ ዘመዱ ናብ ዘበለት ሕፍረት ክቐልዕ ኢሉ ኣይቕረባ፣ ኣነ እግዚኣብሄር እየ ይብል። ሕፍረት ኣቦኻን ሕፍረት ኣዴኻን ኣይተቕላዕ፣ ኣዴኻ እያ እሞ ሕፍረታ ኣይተቕላዕ። ሕፍረት ሰበይቲ ኣቦኻ ኣይተቕላዕ፣ ሕፍረት ኣቦኻ እዩ። ሕፍረት ሓብትኻ ኣይተቕላዕ፣ ጓል ኣቦኻ ወይ ጓል ኣዴኻ፣ ከምኡ እውን ሕፍረት ጓል ወድኻ ወይ ጓል ጓልካ፣ ሕፍረት ጓል ሰበይቲ ኣቦኻ፣ ሕፍረት ኣሞኻ፣ ቀረባ ዘመድ ኣዴኻ፣ ሕፍረት ሓወቦኻ እናበለ ንብምልኦም እቶም ኣብ ሓደ ዓንኬል ናይ ዝምድና ዘሎ ብምልኡ ይጠቕሶ እዩ። ካብ ኣሞኻ፣ ካብ ሓትነኻ፣ ካብቲ ኣብ ሓደ ቤተሰብ ዘሎ ናይ ዘመድ ብምልኡ ዊዝኢን ኣብቲ ውሽጢ ክትራኸብ ከም ዘይብልካ ይዛረብ እዩ። ስለዚ እዚ ንባዕሉ ናይ እግዚኣብሔር ቃል ኣይድግፎን እዩ። ኣብ መንጎ ቀረባ ዝኾኑ ኣዝማድ ዝግበር ወሲባዊ ነገር ወይ ድማ መውስቦ ማለት እዩ፣ መጽሓፍ ቅዱስ ኣይድግፎን እዩ። ዓንተወይ ኣኽሊሉ ሓወይ ትንክፍ ኣቢልዎ ነይሩ። ንኣብነት ኣብርሃም ንሓፍቱ እዩ ተመርዒዋ። ኣብ ብዙሕ ነገራት ነቲ ናይ እግዚኣብሔር ፍቓድ ተጊሁ ንኸይከይድ ብብዙሕ ኩርናዓቱ ጽቡቕ ገይሩ ጠቒስዎ እዩ ኣኪለ፣ ግን ትድርኾ ነይራ እያ። ንኣብነት ከም ዝበሎ ናብ ኣጋር ንምእታው ብሰንኪ ተደሪኹ ብናይ ሰበይቱ ድርኺት ናብ ኣጋር ብምእታዉ እዚ ናይ እስማዒል ወለዶ እዩ መጺኡ። እዚ ሕጂ ንሪኦ ዘለና ማለት እዩ። ስለዚ ንብዙሕ ነገር ነቲ ካብቲ ናይ እግዚኣብሔር ፍቓድ ወጺኡ ናብ ካልእ ነገራት ክኸይድ ሓደ ካብቲ ዝደረኾ እሱ እዩ። ካልእ ከምዚ ዝበሎ ናይ ሎጥ እንድሕር ርኢና እውን እቲ ኣብ ሶዶምን ጎሞራን ዝነበረ ዝርእይዎ ዝነበሩ እሱ እየን ደጊሞንኦ ደቁ። ከምቲ ከም ኩሉ ሰብሲ ሰብኣይ ክንእቶስ ኣይንኽእልን ኢና እሞ ስለዚ ንዓይ ነስኩሮ እሞ ኢለን ካብ ኣቦአን እየን ዘርኢ ረኺበን። እቲ ዝመጸ እንድሕር ርኢናዮ እቲ ዘርኢ፣ ዘርኢ ሞኣብን ዘርኢ ዓሞንን እዩ። እዞም ክልተ ዘርኢ ኣብቲ ዳሕራይ እቲ ናይ መጽሓፍ ቅዱስ እንድሕር እንዳንበብና ከይድና ነቲ ካብ ግብጺ ዝወጸ ናብቲ ናይ ርስቲ ቦትኡ ዝኸይድ ዝነበረ ህዝቢ ናይ እግዚኣብሔር ዝዓገቶ መን እዩ እንድሕር ኢልካ እዚኦም እዮም፣ እዞም ዘርኢ እዚኦም እዮም። ስለዚ ሓደ ሰብ ናብቲ ዝተባህለሉ ተስፋ እግዚኣብሔር ናብ ዝረኣየሉ ቦታ ንኸይኣቱ እዚ ዘርኢ እዚ ሓደ ካብኡ እዩ ማለት እዩ። ካልእ እውን ኣብ ብዙሕ ክሳይ እውን ኣሎ። ንኣብነት ናይ ኣምኖን እንድሕር ደኣ ርኢናዮ ሃንደበት በቲ ዘጋጠሞ መንፈሳዊ መጥቃዕቲ ናብ ሓብቱ ክኣቱ ከሎ ኢና ንርኢ። ክንድቲ ዘፍቅራ ዝነበረ ክንድኡ ኸኣ ጸሊእዋ ይብለና። እዝስ መንፈሳዊ ምትሓዝ ዘለዎ ነገር እዩ፣ ክርድኣና ኸኣ ኣለዎ። ንኣብነትሲ ኣዚኻ ተፍቅራ ዝነበርካ ሓፍትኻሲ ኣብ ሓንቲ ለይቲ ምስኣ ስለ ዝደቀሰስ ክንድቲ ዝፈተዋስ ክንድኡ ኸኣ ጸሊእዋ ክሰጓ ከሎ ኢና ንርኢ። እዚ ኩሉ ጠንቂ እንታይ እንድሕር ኢልካ ኣንጻር ቃል ኣምላኽ እንተ ደኣ ተሰሊፍካ ኩሉ ሳዕ እንታይ ኣለዎ? መርገም ኣለዎ። ሓደ እዚ እዩ። ካልኣይ እዚ ዘይንቡር ስጋዊ ርክባት ማለት እዩ። ንኣብነት ወዲ ናብ ወዲ፣ ጓል ከኣ ናብ ጓል፣ ወይ እውን ሰብ ምስ እንስሳ ዝግበር ወሲባዊ ምንቅስቓስ፣ ኩሉ እዚ እግዚኣብሔር ካብቲ ዝጽየፎ ነገር እዩ። መርገም ከኣ የምጸልካ እዩ። እግዚኣብሔር ሓደ ትኹል ዝኾነ ቃል ሂብና ኣሎ። ሓደ ሰብ ሰብኣይ ምስ ሰበይቲ፣ ካብኡ ወጻኢ ሰብኣይ ኣብ ሰብኣይ ወይ እውን ሰበይቲ ኣብ ሰበይቲ ክትከይድ፣ ከምኡ ዓይነት ወሲባዊ ምንቅስቓስ ክትገብር ናይ እግዚኣብሔር ቃል ካብቲ ዝጽየፎን እግዚኣብሔር ዝኸልከሎን ነገር እዩ። ከምኡ ምስ እትገብርከ መርገም ይመጽእ። ኣብቲ ቤተሰብ ዘይጥዑይ ዘይንቡር ተርእዮታት ይረአ ማለት እዩ። ካልእ ከም ሳልሳይ ንሪኦ ድማ እዚ ፍትሕ እዩ። ንኣብነት ኣብ ሓደ ቤተሰብ ብተደጋጋሚ ወይ ድማ ብብዝሒ እንድሕር ደኣ ፍትሕ ይረአ ኣሎ ኮይኑ ኣብቲ መንፈሳዊ ዓለም ዘይቀንዐ ነገር ኣሎ ማለት እዩ። እዚ ድማ ዝተፈላለየ እቲ ጠንቅታቱ ብዙሕ ክነሱ፣ ንኣብነት መንፈሳዊ ሰብኣይ ወይ እውን መንፈሳዊ ሰበይቲ ካብ ዝግበር መጥቃዕትታት ዝመጸ ኣሎ። ካልእ እውን ካብቲ ዘይምቕሉል ባህሪ፣ ግን ነቲ ባህሪ ወይ ድማ ነቲ ምቕሉል ዘይኮነ ባህሪ ሰብኣይ ኣብ ሰበይቲ ወይ ድማ ሰብኣይ ኣብ ሰበይቲ ዝረአ ዘይንቡር ተርእዮታት ሰይጣን ይጥቀመሉ እዩ። ነዚ እናተጠቀመ ወይ ናይ በዓል ኣንገር ስፒሪት ንብሎ ዝተፈላለዩ ኣብ ባህሪና ቁጥዐ ካብ ንቡር ወጻኢ፣ ክትቁጣዕ ከለኻ ንቡር ዘይኮነ ተርእዮ ዘርእዩ ሰባት፣ ኩሉ እዚ እንታይ እዩ እንድሕር ኢልና ኣብቲ መንፈሳዊ ዓለም ድራኸ ኣሎ። ንውሽጢ ሰብ ደሪኹ ነቲ ሓዳር ከይቀውም ናብቲ እግዚኣብሔር ዝረኣየሉ ቦታ ንኸይበጽሕ ካብ ዝድርኽዎ ኩሎም እዚኦም እንታይ እዮም እንድሕር ንብል ኣለና ኮይና እዞም ናይ ፍትሕ መናፍስቲ እዮም። እንታይ እዩ ሓደ ቤተሰብ ጥዑይ ዝኾነ ቅኑዕ ዝኾነ ዝፈሪ ዝለምዕ ቤተሰብ ወይ እውን ሓዳር ከይምስርት እዚኦም እቶም ኣብቲ ዘይረአ ዓለም ዝድርኽዎም ነገራት። እዚ ድማ ካብቲ ሰንሰለታዊ ካብቲ ዓሊ ጀሚርካ ካብቲ ላዕሊ ካብ ዓባይ ካብ ኣቦሓጎታትካ ጀሚርካ ከምኡ ዓይነት ብብዝሒ እንድሕር ደኣ ተርእዮታት ይረአ ኣሎ ኮይኑ እዚ እውን ናይ መርገም ውጽኢት ስለ ዝኾነ ክስበር ኣለዎ ማለት እዩ። እታ ራብዐይቲ ንሪኣ ነጥቢ ድማ እዚ ናይ ባዕዲ ኣምልኾ ዝተለኽፈ ቤተሰብ እዩ። መቸም ሰብ ኩሉ ግዜ ሓደ ዘምልኾ ነገር ይደሊ እዩ። ኩሉ ግዜ ኣብ ቅድሚኡ ዝተፈላለየ ዓይነት ኣምልኾታት ከኣ ኣሎ። ኣብ ሓደ ቤተሰብ ንቡር ዘይኮነ ወይ ኣምላኻዊ ዘይኮነ ዘይቅዱስ ኣምልኾታት ኣሎ። ብፍላይ ኣብዚ ንሕና ናትና ሶሳይቲ እንድሕር ደኣ ርኢኻዮ ገሊኡ ጥንቁልና የምልኽ፣ ገሊኡ ድብትርና ይኸይድ፣ ገሊኡ ቆሎ፣ ገሊኡ ዛር እንዳተባህለ ዝተፈላለዩ ዓይነት ኣምልኾታት ኣሎ። እዚ ናይ ባዕዲ ኣምልኾ ማለት እዩ። እዚ ኣምልኾታት እዚ ኩሉ ሳዕ እንታይ እዩ ደምጽእ እንድሕር ኢልና መጽሓፍ ቅዱስ ክዛረብ ከሎ መውቀሪታቶም፣ መተብተቢኦም፣ ኩሉ ንሱ ዝገብርዎ ሰባበርዎ እዩ ድብል። እግዚኣብሔር ነዞም ኣብ ከነኣን ዝነበሩ ዝተፈላለየ ዓይነት ኣምልኾ ዘምልኹ ዝነበሩ ኩሎም ኣህዛብ ካብ እግዚኣብሔር ዝረሓቐ ኣምልኾ ስለ ዝነበሮም እዩ ንዕኦም ኣልዩ እግዚኣብሔር ነቶም ካብ ግብጺ ዝተበጀዎም ህዝቢ ብወዱ ተበጅዩ ዘእተዎም ህዝቢ እንድሕር ርኢናስ እዚ ዘይንቡር ዝኾነ ዘይኣምላኻዊ ዘይቅዱስ እግዚኣብሔር ዘይቅበሎ ዓይነት ኣምልኾ እንተ ደኣ ኣብቲ ቤተሰብ እንድሕር ደኣ ጸኒሑ ኩሉ ሳዕ እንታይ እዩ መርገም እዩ ዘምጸልካ። ጥንቁልናን ዓስቢ ጥንቁልናን ኣብ ናይ እግዚኣብሔር ነገር ቅቡል ኣይኮነን። ቃል ኣምላኽ ክዛረብ ከሎ ኣብ ያዕቆብ ኣስማት ኣብ እስራኤል ከኣ ጥንቁልና የልቦን እዩ ዝብል። ንሕና ድማ ዘርኢ ናይ ኣብርሃም ስለ ዝኾንና እዚ ኣምልኾ እዚ እግዚኣብሔር ኣይቅበሎን እዩ። ከምዚ ዓይነት ባዕዲ ናይ ኣምልኾ እንድሕር ደኣ ኣብቲ ሰንሰለት ናይቲ ወይ ኣብቲ ሱር ናይቲ ቤተሰብ እንድሕር ኣሎ ኩሉ ሳዕ እንታይ እዩ ደምጸልካ ንዓኻ መርገም እንዳምጸ እንዳተወራረሰ ዝኸይድ መርገም እዩ ዘምጸልካ። ከም ሓሙሻይ ነጥቢ ክንሪኦ ዝደሊ ድማ እዚ መንፈሳዊ ዝኾነ መጥቃዕትታት። ሓደ ሓደ ግዜ ኣሎ ምሽ ኣብ ገለ ቤተሰብሲ፣ ኣበይ እዩ ዘሎ እቲ ሱር ናይቲ መርገም ከይተረዳእካ፣ ካባኻ ተሰዊሩ ግን ውሽጢ ዝኣተወ፣ በጢሱ ዝኣተወ ኣምልኾታት ይጸንሕ ኣብቲ ቤተሰብ ማለት እዩ። ከም ኣብነት ክኾነና፣ ኣብ ናይ ዳዊት ግዜ፣ ሓደ ግዜ 3 ዓመት ኣከታቲሉ ማይ ኣይሃረመን፣ ደርቂ ኮይኑ። ሕጂ ንምንታይ እዩ 3 ዓመት ከይዱ እንተኢልናስ፣ እታ ቀዳመይቲ ዓመት ንቡር እያ ኢሉ ተቐቢልዋ ክኸውን ይኽእል እዩ ዳዊት፣ ንጉስ ዳዊት። ካልኣይቲ ዓመት ከኣ ዘሰይም ተደጊማቶ። ሳልሳይ ዓመት ግን ሲሪየስ ናብ ምዃን ገጹ ከይዱ ማለት እዩ። ሶ እዚ ነገር እዚ እንታይ እዩ? ካበይ እዩ ተበጊሱ? ኣፍልጦ ስለ ዘይነበሮ ኣብ ቅድሚ እግዚኣብሔር ቀሪቡ፣ "ጎይታ እንታይ እዩ እዚ ነገር?" ኢልዎ። እግዚኣብሔር ከኣ ገሊጹሉ። ብዘመኑ ኣይኮነን፣ ብዘመን ሳኦል እዩ እቲ ጠንቂ። "እዚ እቲ ንጊብዖናውያን ዝተገብረ እዩ" ኢልዎ። ንጊብዖናውያን እያሱ ኪዳን ዝኣተወሉ፣ ንኣምላኽ ወይ ኣፍ ኣምላኽ ከይጠየቐ እዩ ነቲ ኪዳን ኣትዩሎም፣ ብጌጋ ማለት እዩ። ነዚ ናይ እያሱ ዝኣተዎ ኪዳን ሳኦል እንታይ ገይርዎ እዩ? ኣፍሪስዎ እዩ። ብዙሕ ነገር ከኣ ገይርዎም እዩ። እዚ ነገር እዚ ሕጂ ኣብ ዘመን ዳዊት እዩ እቲ ነገር ኣጋጢሙ። ምስ ጸለየ ግን እዚ ነገር እዝስ ከምዝን ከምዝን እዩ ምስ በሎ፣ ተሲኡ እቲ ክግበር ዘለዎ ናብ ጊብዖናውያን ከይዱ፣ "እንታይ ተገይረ ኢኹም ንርስቲ ባሮት እግዚኣብሔር ትምርቑ?" ኢልዎም። ሸውዓተ ሰብ ከም ዝስቀሉ ገይሩ ማለት እዩ። ብድሕሪኡ ኣምላኽ ነታ ሃገር ተለመና ይብለካ። እዚ ሓሙሻይ ንሪኦ ዘለና ኸኣ እንታይ እዩ? በቃ ንዓኻ ካባኻ ስውር፣ ካብ ኣዒንትኻ ስውር፣ እንታይ እዩ ጠንቁ ዘይፍለጥ ሃንደበት ተወርዊሩ ዝመጽእ መጥቃዕቲ እውን የጋጥመካ እዩ። እዚ ኸኣ ብኸመይ ኢኻ ትሰግሮ እንድሕር ኢልካ፣ ካብ እግዚኣብሔር ዝሕባእ ነገር የለን። ስውር ነገር፣ ምኽንያቱ ዋላ ቃል ኣምላኽ ክዛረብ ከሎሲ፣ ዝተፈላለየ ዓይነት ምኽርታት ኣሎ። ካብ ኣዒንትኻሲ ዝተሰወረ፣ ንዓኻ ስውር ዝኾነ። ክብሪ ናይ ነገስታትሲ ኢሉ ኣብ ምምርማር እዩ፣ ናይ እግዚኣብሔር ክብሪ ግን ኣብ ምስዋር እዩ ይብል። ሕጂ ስውር ዝብለካ ነገር ሓደ ሓደ ግዜ እግዚኣብሔር ይቐልዓልካ እዩ። ነዚ ድማ እዞም ሃንደበት ዓይነት ዘጋጥሙና መንፈሳዊ መጥቃዕትታት ድማ ኣብ ቅድሚ እግዚኣብሔር ቀሪብካ ኸኣ ነዚ ነገር እዚ ኸኣ ፍታሕ ንረኽበሉ ማለት እዩ። እዘን ሓሙሽተ ክጠቅስ ይደሊ። ያ፣ ሶ ብዙሕ ጸገማት ርኢና ኣለና። መፍትሒ ከ ኣለዎ ድዩ? ፓስተር፣ ናብቲ ፍታሕ ገጹ ክትወስደና፣ እንታይ ተስፋ ኣሎ ካብ ኣምላኽ? እወ፣ ኩሉ ግዜ ኣብ እግዚኣብሔር ፍታሕ ኣሎ። ስለ ዝኾነ ኸኣ ኢና ንዘራረብ ዘለና ማለት እዩ። እቲ ጠንቂ ብዙሕ ክኸውን ይኽእል እዩ። ዘይጠቐስናዮ ካልእ እውን ክህሉ ይኽእል እዩ ማለት እዩ። ግን ኩሉ ግዜ ክነስተውዕሎ ዘለና ዝኾነ ይኹን መርገም እንድሕር ኣሎ ኮይኑ ብድሕሪኡ ምኽንያት ኣሎ ማለት እዩ። ኣለሊና ክንዓየሉ ስለ ዘለና ኢና ንዘራረብ ዘለና ማለት እዩ። መጽሓፍ ቅዱስ ብመሰረቱ ብዛዕባ ሓዳር ክዛረብ ከሎ ሲ ብዙሕ እዩ ዝዛረብ። ብዙሕ ኣብ መጽሓፍ ቅዱስና ሲ ማእለያ ዘይብሉ ጽሑፋት ኣሎና እዩ ማለት እዩ። ከነጽንዖ ክንፈልጦ ዘለና ናይ ጸላኢ ቀንዲ መሳርሒ ድንቁርና እዩ። ብዙሕ ግዜ እንታይ ይመስለና እዩ? ሰብሲ ቀንዲ ጸላኢኻ መን እዩ ኢልካዮ፣ ሰይጣን እዩ ዝብለካ። ግን ሰይጣን ንርእሱ ሲ ኣብቲ ድንቁርናና ኣትዩ ደኣሉ ዝዓዪ እምበር፣ እንድሕር ደኣ ናይ ብሓቂ ናይ እግዚኣብሔር ብርሃን ረኺብና፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ረኺብና እኮ ሰይጣን ቦታ የብሉን። ናይ ጸልማት ቦታ እንታይ እዩ? ጸልማት እዩ ኩሉ ግዜ። ጸልማት ኣብ ዘለዎ ኩሉ ግዜ ሰይጣን ኣሎ። ድንቁርና ኣብ ዘለዎ ኣብኣ ኮይኑ ሰይጣን እንታይ ይገብር ማለት እዩ? ይዓዪ። ስለዚ ሓደ ካብቲ ክነስተውዕሎ ዘለና እንታይ ማለት እዩ? ጥዑይ ዝኾነ ቃል ኣምላኽ መጽሓፍ ቅዱስ ከነንብብ ከለናስ ኩሉ ግዜ ኣብኡ ንረኽቦ ብርሃን ንህይወትና ከም መምርሒ ጌርና ክንወስዶ፣ ብኡ ኸኣ ክንመላለስ ከም ዘሎና እዩ እቲ ክርድኣና ዘለዎ ማለት እዩ። ስለዚ ዓብዪ ኣቓልቦ ሂብና ክፍወስ ዘለዎ ነገራት፣ ብፍላይ ኣብዚ ናይ ሓዳር፣ ኣብ ናይ ርክብ፣ ኣብ ገለገለ እንድሕር ሕልኽላኻት ኣሎ ኮይኑ፣ መጽሓፍ ቅዱስ ከይድና ኣጽኒዕናሲ እግዚኣብሔር ብዛዕባ እዚ እንታይ ይብል፣ እንታይ ፍታሕ ከ እዩ ዘለዎ፣ ከመይ ከ ናይ እግዚኣብሔር ሓንሳብ ናይ እግዚኣብሔር ሓሳብ ምስ ረኸብካ፣ ናይ እግዚኣብሔር ብርሃን ምስ ረኸብካ፣ እቲ ጸገም መሰረት የብሉን። መጽሓፍ ቅዱስ ክዛረብ ከሎሲ፣ እቲ መሰረት እንድሕር ደኣ፣ ኣብ መዝሙር 111 ቁጽሪ 3 ከምዚ ዝብል ቃል ኣሎ፣ መሰረታት እንድሕር ደኣ ፈሪሱ ደኣ እቲ ጻድቕ እንታይ ክገብር ይከኣሎ? እንድሕር ደኣ ፋውንዴሽን ደው ትብለሉ መርገጽ እንድሕር ዘይብልካ ኮይኑ፣ መሰረት እንድሕር ዘይብልካ ኮይኑ፣ ምንም ክትገብር ኣይትኽእልን ኢኻ። ጻድቕ ዋላ ይኹን ብዘየገድስ ማለት እዩ። ስለዚ እቲ መሰረታት መጀመርያ እንታይ ክኸውን ኣለዎ ማለት እዩ? ክጣጣሕ ኣለዎ ማለት እዩ። ብዝግባእ ክህነጽ ኣለዎ። ሕጂ ነዚ እንድሕር ደኣ ክኸውን ኮይኑ፣ ሓደ ክነስተውዕሎ ዘለና ኣጀማምራ። ሓደ ካብቲ ክንጥንቀቐሉ ዘለና እንታይ እዩ? መውስቦ ኣብ ኩሉ ክቡር ኢልዎ ኣሎ መጽሓፍ ቅዱስ። መውስቦ እግዚኣብሔር ንመውስቦ ኣዝዩ ኣኽቢሩ እዩ ዝሪኦ ማለት እዩ። እቲ መደቀሲ ኣሚንካ እንታይ ይኹን ኢልዎ? ዘይረኸሰ ይኹን ኢልዎ ኣሎ። ስለዚ እንድሕር ደኣ ሰብ ናብ መርዓ ክኣቱ ከሎ፣ ናብ ኪዳን ክኣቱ ከሎ፣ ብጽሩይ ዝኾነ፣ ብንጹህ ዝኾነ ኣገባብ እንድሕር ደኣ ኣትይዎ፣ ሓደ ሓይሊ ናይቲ ኪዳን ንሱ እዩ ማለት እዩ። እንደገና እቲ መደቀሲ ኣሚን ኢልዎ ዘሎ ሲ ኣብ ሕብረተሰብና ዋላስ እንታይ እዮም ዝገብሩ ብዙሕ ግዜ? እንድሕር ደኣ ተመርዕዩ ሰብ፣ ብፍላይ ኣብ ሃገረ ሰባት ዓዲ ክንከይድ ከለና ንሪኦ እንታይ እዩ፣ ሕጽኖት መጀመርያ ዝሕጸንሉ ገዛሲ ኣብቲ ገዝኦም ኣይኮኑን። ኖርማል ኣብ እንዳ ሰብ እዮም ብዙሕ ግዜ ዝሕጸኑ። ኣብ እንዳ ሰብ ክኸውን ከሎ ከዓ እንታይ እዩ፣ ተመርዕዮምሲ ዘይተፋትሑ ሰባት፣ በቃ ንሳ ንዕኡ ቀዳመይቱ፣ ንሱ ከዓ ንዓ ቀዳመይታ ናብ ዝኾነ ቤት ከይዶም እዮም ኣብኡ እዮም ዝኣትዉ ማለት እዩ። መጀመርያ እንዳ ኣሚን ይበሃል ማለት እዩ። ንሱ እንዳ ኣሚን ማለት እንታይ እዩ? እምነቱ ዘይጠለመ፣ ኣብ ኪዳኑ ዝጸንዐ ሰብ ንምባል እዩ። ስለዚ መደቀሲ ኣሚን ደይረኸሰ ይኹን ዝብሎ ዘሎ ነዚ ንምምልካት ካብ ዝተበገሰ ክኸውን፣ እቶም ሕብረተሰብ ከምኡ ዓይነት ልማድ ዘሎ መጽሓፍ ቅዱሳዊ ዝኾነ ባህሊ ገለገለ ስለ ዘሎና ማለት እዩ። ምናልባት ኣብዚ ንሳሚ ገለ ሓሳብ ክበና ክህቦ እየ። ገና ኣይተመርዓወን፣ ሲንግል እዩ ዘሎ ማለት እዩ። ስለዚ ብቅድስናስ ምንባር ይከኣል ድዩ? እስከ መጽሓፍ ቅዱሳውን ተመኩራውን ዝኾነ ጌርካ ገለ በለና። እወ ይከኣል እዩ። ምኽንያቱ ኩሉ ግዜ እቲ ደም ምስ ቀደሰና፣ ኣብ እብራውያን ዘላ ቃል እሞ ከንብባ፣ ካብኡ ክብገስ። ምዕራፍ 10 ካብ ፍቕዲ 10፣ በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣለና ይብል መጽሓፍ ቅዱስ። ካህን ዘበለ ኩሉ ብጸጽባሕ እናገልገለ ይቐውም እዩ እሞ፣ ነቲ ሓጢኣት ከርሕቕ ከቶ ዘይከኣሎ መስዋእቲ ብዙሕ ሳዕ የቕርቦ ኣሎ። ክርስቶስ ግና ነቶም ዝቕደሱ ብሓንቲ መስዋእቲ ንሓዋሩ ፈጸሞም እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጺ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ ይብለና። ኣብ ብሉይ ኪዳን እንተ ደኣ ተመሊስና፣ ካህን ንርእሱን ነቲ ህዝብን እዩ ኣብታ ደይ ኦፍ ኣቶንመንት፣ ናይ መዓልቲ ዕርቂ ትበሃል፣ ካብ ርእሱ ጀሚሩ እዩ እና መስዋእቲ እናቕረበ ዝኸይድ። እዚ ከይከውን ክርስቶስ መጺኡ ሓንሳብ ንሓዋሩ በቲ መስዋእቲ ናይ ጎይታና የሱስ ክርስቶስ ተቐዲስና ይብል። እዚ ቅድስና እዚ ምስ ተዋህበካ፣ ምስቲ ቀጻሊ፣ ምስቲ ጉንዲ ወይኒ ብምጥባቕ ማለት እዩ። ምስ ጎይታ ብምጥባቕ ተማቓሊ ናይቲ ቅዱስ ዝኾነ ኣምላኽ ክትከውን ይከኣል እዩ። ነዚ ሕጂ ደብርሃልና ኣብ ካልኣይ ጴጥሮስ ምዕራፍ 1 እንድሕር ርኢናዮ፣ እቲ ብፍልጠት ክብሩን ደግነቱን ጸውዓና። ተማቓሊ ናይዚ ቅድስና እዚ ንኽትከውን ግን ብትግሃት ደበለ ተጋደሉ ይብል። ሕጂ ነቲ ቅድስና ካብ ኣምላኽ ምስ ተቐበልናዮ፣ ቅዱሳት ኮይና ክንመላለስ ግን ናይዚ ባህሪ እዚ ተማቐልቲ ክንከውን ግን ብትግሃት ምግዳል የድልየና። እዚ ድማ እንታይ እዩ? ኣብቲ ጉንዲ ወይኒ እናጠበቕካ ለይትን ቀትርን ምስ ጎይታ ግዜ እንዳጥፋእኻ ካብቲ ጉንዲ ወይኒ ተማቒልካ ቅድስና ንሓዋሩ ምሳኻ ትጸንዕ ቅድስና ክህልወካ እንተኾይኑ ድማ ብትግሃት ትጋደል፣ ትግሃትካ እንዳወሰኸ፣ ዓቕልኻ እንዳወሰኸ እንተኸይዱ፣ እዚ ነገር እዚ እንተ ደኣ ኣለኩም ኢሉ ሽዑ እናማዕበለ ኸኣ ትኸይዱ። ንምፍላጥ ጎይታና የሱስ ክርስቶስ ሃካየትን ዘይተፍርዩን ክትኮኑ ኣይሓድገኩምን እየ ይብል። ስለዚ ይከኣል እዩ። ነዚ ቅድስና እዚ ብትኽክል ክሳዕ እቲ እግዚኣብሔር ዝመደቦ ግዜ፣ ክሳዕ እቲ ሓዳር ትገብር ብቅድስና ርእስኻ ክትመልኽ ይከኣል እዩ። ምኽንያቱ ኣብ ልዕሊ ሓጢኣት ከመላልሰና ዝኽእል ኢናፍ ዝኾነ ፓወር ብጎይታ ዝረኸብናዮ ኣሎ። የጋጥም ድዩ ሓደ ሓደ ግዜ ስጋዊ ዝኾነ ነገራት ኣብ ህይወት የጋጥም እዩ። ንዕኡ ድማ ብኡ ከይሰልከኻ ወይ ብኡ ተስፋ ከይቆረጽካ፣ ብኡ ሓንኪስካ ካብቲ መገዲ ከይወጻኻ ናብቲ እግዚኣብሔር ዝበሎ ቦታ እናተመለስካ ይከኣል እዩ ከም ዝብል ዓይነት ተመክሮ እዩ ዘለኒ። ኣነስ ሓንቲ ሓሳብ ከኣ ክውስኸላ ደስ ምበለትኒ ኣብዚ። ብዙሕ ግዜ፣ ብፍላይ ከኣ ኣብቲ ናይ ግርዝውና ዕድመ እንዳመጸ ክኸይድ ከሎ ሰብ ከምዚ ርእሱ ክገትእ ዝኽእል ኮይኑ ኣይስምዖን እዩ። ብዘይምፍላጥ ከኣ ኣብ ብዙሕ ዋላ እውን ክወድቕ ይኽእል እዩ። ኣብ ካልኣይ ጢሞቴዎስ ዘሎ እንታይ ኢልዎ? እምበኣርሲ ሕጂ መንፈስ ፍርሃት ደይኮነሲ መንፈስ ቅጽዓትን መንፈስ ሓይልን መንፈስ ፍቕርን እዩ ተዋሂብና ኢሉ። ስለዚ ድማ እቲ ብምንባር ኣእዳወይ ኣባኻ ዘሎ ውህበት መሊስካ ከተነቓቕሖ ከም ዝግብኣካ ኢሉ የተባብዖም ነው። ብጣዕሚ ደስ ዝብላኒ እዘን ሰለስተ ነገራት። ናይ እግዚኣብሔር መንፈስ ኣባና ሰለስተ ነገር ሂብና ኣሎ። መንፈስ ሓይሊ፣ መንፈስ ቅጽዓት፣ መንፈስ ፍቕሪ። እንታይ ከተኩረላ ይደሊ? መንፈስ ሓይልን መንፈስ ቅጽዓትን። ቅጽዓት በቲ ዝመጸካ ናይ ስጋዊ ስምዒታት ክትከይድ ዘይኮነሲ መንፈስ ቅጽዓት ተዋሂብካ ኣሎ። ሕጂ ርእስኻ ክትገትእ ትኽእል ኢኻ። ብፍላይ ኣብ እታ ናይ እንግሊሽ ደስ ትብለኒ፣ the spirit of discipline እብላ። ሕጂ ርእስኻ ዲሲፕሊን ክትገብርሲ ናይ እግዚኣብሔር ሓይልን መንፈስ ቅዱስን ተዋሂብካ ኣሎ ማለት እዩ። ሕራይ፣ ጽቡቕ ሓሳብ ክትቡና ጸኒሕኩም፣ ጽቡቕ ኢኹም ገሊጽኩሞ። ብፍላይ ኣብቲ እግዚኣብሔር ሰብ ዓቕሚ ይህብ እዩ፣ ክእለት ይህብ እዩ። ዝኾነ ይኹን ውድቀት ምስ ዘጓንፍ ከኣ ተስፋ ክትቆርጽ የብልካን። እግዚኣብሔር ናይ እንደገና ኣምላኽ ስለ ዝኾነ እንደገና ደው ምባል እቲ ኣገዳሲ ነገር ማለት እዩ። እቲ ካልኣይ እንታይ እዩ? እቲ ቀዳማይ ጽቡቕ ምጅማር ኢልና ኣለና። እቲ ካልኣይ ከኣ ኣምላኽ ዝማእኸሉ ሓዳር ኣዝዩ ኣገዳሲ እዩ። ብዙሕ ግዜ ሰባት እንታይ ይኾኑ እዮም? ኣብቲ ናቶም ኣኻእሎ እዮም ብዙሕ ግዜ ዝጥምቱ ማለት እዩ። መጽሓፍ ቅዱስ ክነግረና ከሎ ግን ናይ ኩሉ ብቕዓትና፣ ናይ ኩሉ ክእለትና ምንጭስ እግዚኣብሔር ደኣሉ እምበር ናትና ኣይኮነን። ሻሎ ኣብ ጽቡቕ ድሕረ ባይታ ስለ ዝመጻኻ፣ ጽቡቕ ዝኾነ ኣተሓሕዛ ስለ ዘለካ፣ ጠባይካ ጽቡቕ ስለ ዝኾነ ጥራይሲ ነገራት ትውድኦ ማለት ኣይኮነን። ኩሉ ግዜ ናይ እግዚኣብሔር ኢድ ኣብቲ ቤት ክህሉ፣ ኣብታ ገዛ ክህሉ ኣዝዩ ኣገዳሲ። መጽሓፍ ቅዱስ ክዛረብ ከሎ ኣብ ምዕራፍ 4 መክብብ ከምኡ ኢልና ኣሎ፣ ብጻዕሮም ጽቡቕ ጻማ ክረኽቡሲ ካብ ሓደ ምዃንስ ክልተ ምዃን ይሓይሽ እንዳበለ ከይዱ፣ ትፈልጥዎ ኢኹም እቲ ታሪኽ። ብሰለስተ ዝኸረረ ገመድሲ ቀልጢፉ እንታይ ይኸውን ኢልዎ? ኣይብተኽን ኢልዎ። ብዙሕ ግዜ ናይ ሰብኣይ ገመድ ክብተኽ ይኽእል እዩ፣ ናይ ሰበይቲ ገመድ ክብተኽ ይኽእል እዩ። ግን ክሳብ እታ ናይ እግዚኣብሔር ገመድ ክሳብ ጸኒዓ ክሳብ ዝሃለወት ግን እንታይ ትገብር እያ? እንደገና ዕድል ትህብ እያ ማለት እዩ። እንደገና ሓዳሮም ክሕድሱ፣ እንደገና ርክቦም ክሕድሱ፣ እንደገና ዘለዎም ኣካይዳ ክሕድሱ ኩሉ ግዜ ዕድል ትህብ እያ ማለት እዩ። ስለዚ ኩሉ ግዜ ኣድህቦና ወይ ከላ እምንቶና እግዚኣብሔር እዩ፣ ክእለትና ኣይኮነን፣ ኣተሓሕዛና ኣይኮነን፣ ኣብ ገለ ኣይኮንናን ክንውከል ዘለና። ንውከሎ እንታይ እዩ ማለት እዩ? ናይ እግዚኣብሔር ከኣልነት ኢና እንውከል። ስለዚ ብሰለስተ ዝኸረረ ገመድ ቀልጢፉ እንታይ ይኸውን ኢልና ኣሎ? ኣይብጠስን እዩ ይብለና ኣሎ። ኣብቲ ገልጠምጠም ዝበዝሓልና፣ ኣብቲ ኦሮማይ ዝበልናዮ እውን እግዚኣብሔር ይኽእል ኢልና ናይ እግዚኣብሔር ጣልቃ ምእታው እንድሕር ደኣ ንጽበ ኮይና እንደገና ናይ ምሕዳስ ዕድል ኣሎ ይብል ኣነ ማለት እዩ። ኣብዚ ከዓ ኣኽለኒ። ኣምላኽ ይመስገን። እንኳዕ ፍታሕ ሃለወኻ፣ እግዚኣብሔር ሰናይ እዩ። ኤልሴ፣ እንታይ ትውስኽ ኣብዚ ናይ ፓስተር ሓሳብ? ከምቲ ክብሎ ዝጸንሐ ፍታሕ ሲ ኣሎ ኣብ ኣምላኽ፣ ግን ካባና ወገን ከኣ ኩሉ ሻዕ ተማሃሪ ልቢ ምህላው ማለት ሲ ክሪኦ ከለኹ ሲ ኣብ ስራሕ መታን ኳሊፋይ ክንገብር፣ ጽቡቕ ጌርና ፕሮዳክቲቭ ክንከውን፣ ኣድማዒ ስራሕ ክንሰርሕ ሲ ብዙሕ ዲግሪታት ንገብር፣ ብዙሕ ርእስና ነዳሉ። ሓዳር ከኣ ካብኡ ዝፍለ ኣይመስለንን እዩ። ምሽ ኣሎ? ርእስኻ ክትህብ ንኽትመሃር ካብ ኣጃምራ ዋላ ናብ ሓዳር ክትሓስብ ክትጅምር እንከለኻ ብዛዕባ ሓዳር እንታይ ከተንብብ ከም ዘለካ፣ ምሽ ኣሎ? ብዙሕ ክንመሃረሎም ንኽእል ዓበይቲ ለባማት ሰባት ኣለዉ። እና ኩሉ ሻዕ ተመሃራይ ልቢ ምህላው ኣጸቢቑ ይሕግዝ እዩ ኢለ ይኣምን። ዋላ እታ ኣብ ምሳሌ 24 ቁጽሪ 2 ዘላሲ፣ ቤት ብጥበብ፣ ሳላ ጥበብ ትህነጽ፣ ሳላ ምስትውዓል ከኣ ትጸንዕ። እቲ ክፍልታታ ከኣኒ ብኽቡር ነገር፣ ሳላ ፍልጠት ብጥሪት ክቡር ነገርን ይመልእ ይብል። ሕጂ ኣጃምራ እንተ ርኢኻያ ናይታ ቤት ብጥበብ እያ ትህነጽ። ገና ክትህነጽ ከላ ጥበብ የድልየካ። ጥበብ ከኣ ከመይ ጌርካ ምርዳእ ጥራይ ዘይኮነሲ ናብቲ ትግባረ እውን ከመይ ጌርካ ብውሕሉል ነገር ጌርካ ተምጽእ ማለት እዩ። ሕጂ ኣብቲ ኣጃምራኻ ኣመራርጻኻ ኩሉ እዚ ጥበብ የድልዮ እዩ እና ብርግጽ ጥበብ ካብ እግዚኣብሔር ክትመሃር ምድላይ፣ ጥበብ ካብ ካልኦት ሰባት፣ ጥበብ በዚ ማሕበራዊ ናብራ ዝተዓወቱን ወይ እውን ገለ ካብኦም ክትጥቀመሎም ትኽእል ወይ እውን ንዑ ድኸውን መጽሓፍትታት ርእስኻ ምድላው ኣዝዩ ኣገዳሲ እዩ። ምስትውዓል ከኣ ኣብኡ ኣብቲ ምስኣትኻ እውን ብምስትውዓል ትጸንዕ ምሽ ኢልዋ። ምስትውዓል ኩሉ ነገርካስ ብምስትውዓል ክኸውን ምሽ ኣሎ። መጀመርያ እቲ ክትጅምር ከለኻ እወ ኣብ ፍቕሪ ስምዒት ኣሎ፣ ግን እቲ ስምዒት ኩሉ ሻዕ ነብር ማለት ኣይኮነን። ኣብ ሓዳር ዋላ እውን እቲ ስምዒት ብሰንኪ ምፍሕፋሕ ምሽ ኣሎ ኮምፕሊትሊ ዘይህልወሉ ግዜ፣ ዝትንከፈሉ ግዜ ክህሉ እዩ። ኣብቲ ግዜ እቲ እንታይ እዩ ዘድሕኖ ንሓዳር እንድሕር ኢልካ ምስትውዓል እዩ። እንታይ እቲ ምስትውዓል እቲ ነቲ ሰብ እቲ የስ ብዝኾነ ተታናኺፍካ ኣለኻ፣ ግን ንኸተፍቅሮ ውሳኔ። ፍቕሪ ስምዒት ኣይኮነን። ስምዒት ኣለዎ ኣብቲ መጀመርያ፣ ስምዒት ዝሃሰሉ ግዜ ኣሎ። ኣብቲ ግዜ እቲ ውሳኔ እዩ ነቲ ፍቕሪ ደጽንዖ፣ ምስትውዓል እዩ። ስለዚ ኩሉ ሻዕ ብስምዒት ዘይኮነ ብምስትውዓልን ብፍልጠትን ንሓዳር ምምራሕ ኣዝዩ ኣገዳሲ እዩ። ድሕር ኣብታ ሳልሰይቲ ከዓ ኩሉ እቲ ክፍልታት ከዓ ብጥሪትን ክቡር ነገርን ብፍልጠት፣ ሳላ ፍልጠት። ፍልጠት እንዳወሰኽካ ኢኻ ትኸይድ። ምኽንያቱ ኣነ ሓዳርሲ ከምዚ ኣይንዳለወሉን ኢና። ኣይንዳለወሉን ጥራይ ከዓ ደይኮነ፣ ኦኬ፣ ከይተዳለውና እውን መፂና ኢና። ደሓር ከ ንዑስ ብኸመይ ተማዕብሎ? ኣተሓሕዛ ናይ ሰብ፣ ሓዳር እኮ ማነጅ ምግባር ሰብ ማለት እዩ። ገለገሌና ኣብ ስራሕና ዋላ ሲኒየር ማናጀርስ ክንከውን ንኽእል ኢና። ኣብ ገለገለ መራሕቲ ክንከውን ንኽእል ኢና ኣብ ስራሕና። ኣብቲ ሓዳርና መፂና ግን ንወድቕ። ንምንታይ መሲልኩም? እኹል ፍልጠት፣ እኹል ምስትውዓል፣ እኹል ጥበብ ንርእስና ክንሃንፃ፣ ብኡ ከዓኒ ነታ ቤት ክንመርሓ ከም ቀዳምነት ኣይንሰርዖን ዘለና። እሞ ከኣ ከም ናይ ኣምላኽ ሰባት፣ ንኣምላኽ ድፈልጡ ሰብ እንተ ደኣ ኮይኖምሲ፣ እኳ ደኣ ፍርሃት ኣምላኽ እንድሕር ኣለዎ፣ ከመይ ናይ እግዚኣብሔር መንፈስ ከኣ መመሊሱ ዘይድግፈካ? ስለዚ ኩሉ ሻዕ ናይ ተማሃራይ ልቢ ክህልወና፣ ካብ ዝዓበዩ ሰባት፣ ካብ መጽሓፍቲ፣ ካብ ዝኾነ ጥዑይ ዝኾነ ምንጭታቱ ንሓዳር ምስትውዓልን ፍልጠትን ዝድግፈካ ነገር፣ ኩሉ ሻዕ ናይ ተማሃራይ ልቢ ክህልወካ ጽቡቕ እዩ ይብል ኣነ። ኣምላኽ ይመስገን። ጎይታ ይባርኽኪ ኤልስየ። ሳሚ ሓወይ እንታይ ትምልአልና ነገር ህሉ? ሕራይ፣ ኣብዚ ናይ ኣሕዋተይ እንታይ ክውስኸሉ ይደሊ? ኩሉ ግዜ ንፍሕሶ ሰይጣን ምቅዋም። እንታይ ማለት እየ? ሰይጣን ርእሱ ሓቢኡ ዝሰርሖ ሓወልትታት ኣሎ። ነዚ ኩሉ ክንዛረበሉ ዝወዓልና ናይ ጠንቅታቱ ብምልኡ፣ ደድሕሪ እቲ ጠንቂ፣ ደራሲ ናይቲ ጠንቂ መን እዩ እንተልካ ሰይጣን እዩ። ወዲ ኣምላኽ ተገልጸ ድማ ግብሪ ዲያብሎስ ከፍርስ እዩ። ስለዚ ነዚ ፍሒስዎ ዘሎ ብምሉእ ዓይነት ሓወልትታት ርእሱ ሓቢኡ ዝግለጸሉ ዘሎ እቲ መንፈሳዊ ምስጢር ኣቲኻ ምፍራሱ። ነዚ ብኸመይ ኢኻ ትገብሮ ንዝብል ኣብ ፍታሕ ንዛረብ ስለ ዘለና፣ ኣብ ገላትያ ምዕራፍ 4 ፍቕዲ 1 እንታይ ይብል? ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱ፣ ክሳዕ እቲ ኣቦኡ ዝመደበሉ ግዜ ሲ ትሕቲ ሰብ ሕድርን መገብትን እምበር ንሱን ባርያንሲ በበይኑ የብሎምን። ልክዕ ናብ ጎይታ ምስ መጻኻ ሓደ ተቐበልካዮ መንፈስ ኣሎ፣ ህያው ዝገብር መንፈስ ኣሎ። ልዕሊ ናይ ሰይጣንን ውዲታትን ሓወልትታትን ደው ከብለካ ዝኽእል ማለት እዩ። ነዚ ምስ ተቐበልካዮ ግን ብእኡ ምዕባይ የድልየካ። That's why እዩ ብዘመን ቁልዕነቱ ከሎሲ ትሕቲ መገብትን ሰብ ሕድርን፣ ስለዚ ባርያን ንሱን በበይኑ የብሎምን ማለት ኣብ ትሕቲ እቲ ተጽዕኖታት ይነብር ይጸንሕ ማለት እዩ። ክሳዕ እቲ ኣቦኡ ዝመደበሉ ማለት ናብ ዕብየት ገጹ ክኸይድ ኣለዎ። ጎይታ ዝመደበሉ ትሕቲ እዚ ንብሎ ዘለና ኩሉ ዓይነት ጽልዋታት፣ እሞ ኸዓ ጎይታ ተቐቢልካ ክነስኻ ከይበረኽካ፣ ከይሰጎምካ፣ ከይጠሓስካ ዝኸውን ዝመጽእ ለውጥታት የለን። ስለዚ ሰይጣን ከም መብረቕ ካብ ሰማይ ክወድቕ ርኢኽዎ፣ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም እየ፣ ዝጎድኣኩም የለን ዝብል ቃል ስጋ ክለብስ ኣለዎ ኣባኻ። ነዚ ብኸመይ ኢኻ ተልብሶ? ኣብ ክርስቶስ ብምዕባይ። That's why እዩ ኣብ ኤፌሶን ምዕራፍ 6 ክዛረብ ከሎ ካብ 10 እንታይ ኢሉ ተዛሪቡ ኣሎ? ብጎይታን ብጽንዓት ሓይሉንሲ በርትዑ ኢልና። መጀመርያ ድመጽእ ኣብ ህይወት እንታይ እዩ? ብጎይታን ብጽንዓት ሓይሉን። በቲ ኣባና ዘሎ ሓይሊ ንእማን ዝፍንቅል ዱናሚስ። በዚ ሓይሊ እዚ ክትብርትዕ ክትክእል ኣለካ። ስለዚ ተሰሪቱ ዝጸንሐ፣ ተሃኒጹ ዝጸንሐ ዝተፈላለየ ሰይጣን ርእሱ ሓቢኡ ተገሊጹሉ ዘሎ ሓወልትታት ከተፍርሶ ብጎይታ፣ ዳሕራይ ከኣ ብጽንዓት ሓይሉ ክትብርትዕ ኣለካ። ቀጺሉ ካብ ፍቕዲ 11 ሽዑ እንታይ ድብል ቃል ኣሎ? ንፍሕሶ ሰይጣንሲ ምቅዋም ምእንቲ ክትክእሉሲ ኣጽዋር ኣምላኽ ልበሱ ኢለና። ሕጂ ነዚ ኣጽዋር እዚ እግዚኣብሔር ኩሉ ሳዕ ውሉድ ምስ ኮንካ ኣጽዋር ሂብካ ኣሎ። ነቲ ኣቐዲሙ ካብ ዘመን ኣቦታትካ ድዩ ብሓጎታትካ ኣትሒዙ ሰይጣን ርእሱ ሓቢኡ ተገሊጹሉ ዘሎ ብምሉእ ዓይነት ሓወልቲ ከተፍርስ ሽዱሽተ ዝተፈላለዩ ኣጽዋራት ሂብና ኣሎ። እዚኦም እንታይ እዮም ጠቕሙና እንተኢልካ፣ ነቲ ሰይጣን ፍሒስዎ ዘሎ ኣብቲ ቤተሰብ ብምሉኡ እንታይ ድገብሩ? ጎጥጒጡ ካብ ስሩ ዝነቅል ሓይሊ እዩ። እዞም ሽዱሽተ ኣጽዋራት እዚኦም እንድሕር ርኢናዮም፣ ዕጣቕ ሓቂ፣ ዋልታ እምነት፣ ናይ ወንጌል ምድላው ኣሳእን ይብል፣ እዚ ሄልመት እንታይ ኢና ንብሎ፣ እዚ ናይ ቁራዕ ርእሲ ኣሎ፣ ቃል ኣምላኽ ሰይፊ ሓዙ እናበለ ሽዱሽተ ዝተፈላለዩ ኣጽዋራት ጠቒስልና ኣሎ። ነዚኦም ብደንቢ ኣጽኒዕካ ብደንቢ ምዕጣቕ የድልየካ። እዚኦም ድሕር ደኣ ሓደ ኣማኒ ተዓጢቕዎም፣ ነዚ ንብሎ ዘለና ኩሉ ዓይነት ጠንቅን ሽግርን ኮይኑ ዘሎ ዲያብሎስ ክትግምጥሎ ዓቕሚ ረኺብካ ኣለኻ ማለት እዩ። ስለዚ ንፍሕሶ ሰይጣን ምቅዋም የድልየና እዩ። ከነዚ ጎይታ ሂብና ዘሎ ተስፋታት ክንረኽቦ ምእንቲ ካብዚ ኣልዒልናዮ ዘለና ዘይንቡር፣ ዘይጥዑይ ቤተሰባዊ ዝምድናታት ሓደ ክትከውን እምበር፣ እዚ ፍሕሶ እዚ ከተፍሽሎ እንድሕር ኮንካ ከኣ ብጎይታን ብጽንዓት ሓይሉ ምብርታዕን ነቲ ጎይታ ሂብና ዘሎ ኣጽዋር ከኣ ለቢስካ ብትኽክል ምልዓሉ የድሊ። ኣሜን። ከምኡ ይኹነልና። እግዚኣብሔር ጸጋ የብዝሐልና። እምበኣር ናብ ምዝዛም ገጽና ኢና እሞ ኤልሴ ኣጠቓልል ኣቢልኪ ሓደ ሓሳብ ተትህብና። እዚ ክንዛረበሉ ዝጸናሕና ኣርእስቲ ኣዝዩ ኣገዳሲ እዩ። ምኽንያቱ ጥዑይ ሕብረተሰብ ካብ ጥዑይ ቤት እዩ ዝመጽእ። ጥዑይ ሃገር ካብ ጥዑይ ቤት እዩ ዝመጽእ። ጥዑይ ቤተ ክርስቲያን ካብ ጥዑይ ቤት እዩ ዝምስረት። እዚ ስለ ዝተወቕዐ እዩ፣ you know፣ ኣብ ኩሉ ማሕበራዊ ህብረተሰብ ኣዝዩ ጸገም ዝረአ ዘሎ። ሕጂ እዚ ማለት ከኣ መርገም ስለ ዘሎ እዩ ማለት ጥራይ ኣይኮነን። ብዙሕ ከኣኒ ዋላ እውን ኣጃምርኦም እኳ ሕማቕ ዝመስል ግናኸ ብጽቡቕ ዝወድኡ ከኣ ንርኢ ኢና። ስለዚ እንታይ ክፈላሊ ደልየ ዘለኹ ኣነ፣ እቲ ከምዚ ጸገም ናይ ጸልማት ስራሕ ዘለዎ ዝተረድኣና ብእኡ ካብ እግዚኣብሔር መፍትሕን ምርሒትን ረኺብና ሓርነት ክንረክብ እሞ ካብኡ ኸኣ ብኡ ጥራይ ደይኮነ ግን ከኣኒ ብኡ ኸኣ ብእምሮ ብሱላት ኮይንና ከኣኒ ነቲ ሓዳር ብግቡእ ምዕቃብ ከም ዘድሊ ከተኩር ደልየ። ምኽንያቱ ብዙሕ ከኣ ጽቡቕ ኣጃምርኦም፣ ጽቡቕ መሰረቶም፣ ብጽቡቕ ዝዓበዩ፣ ብቅድስና ጀሚሮም ሰኣን ኣብ ሓዳር ኣተሓሕዛ ከኣኒ ብዙሕ ሓዳር ከኣ ናብ ፍትሕ ስለ ዘምርሕ ማለት እዩ። ብመሰረቱ ፍትሕ ከም መፍትሒ ኢልና ኣብ ኣእምሮና ከነቋጽሮ የብልናን እንድሕር ደኣ ንሓዳር መዲብና። መጽሓፍ ቅዱስ ፍትሕ ከም መፍትሒ ስለ ዘይወሰዶ፣ ንሕና እውን ከም ኣመንቲ መጠን ፍትሕ ኣማራጺ ከም ዘይኮነ እንድሕር ደኣ ንርእስና ካብ መጀመርያ ኣእሚንናዮ፣ ናብ ፍትሕ ደይኮንና ክንጎይ፣ ናብ መፍትሒ ኢና ክንጎይ። ሓደ ዝሓለፈሲ ኣብ ዝኾነ ነገር ዘንበብክዋ፣ መበል ክንደዮ፣ መበል 50 ዓመትን ዘብዕሉ ደቂ 80ን ገለን ዓመት እዮም እሲ ከመይ ገይሮም ኣሪጎም እዮም፣ ከመይ ደኣ ነዚ ሓዳር ከምዚ ጌርኩም ክትዕቅብዎ ክኢልኩም ምስ በልዎም ሲ ኣብ ግዜና ኢሎሞ ዝወደቐ ነገር ኣልዒልካ ከመይ ጌርካ ምዕራይ ኢና ተማሂርና። ዝወደቐ ነገር ረጊጽካዮ ወይ ድማ ምጉሓፍ ኣይተማሃርናን ኢሎሞ። ሕጂ ፍትሕ ከም መፍትሒ እንድሕር ደኣ ኣብ ኣእምሮኻ ሒዝካዮ፣ ዝኾነ ጸገም ከጋጥመካ ከሎ ናብኡ ኢኻ ትጎይ። ፍትሕ ኣማራጺ ከም ዘይኮነ ተሪኢኻ ግን ናብ እግዚኣብሔር ኢኻ ትጎይ። ሶሉሽን ደሊኻ ናብ ትሕት ኢልካ ናብ ይቕሬታን ናብ ንምሕዳስን ኢኻ ትኣቱ። ስለዚ እዚ ኣዝዩ ኣገዳሲ እዩ። ካልእ ከኣ ክጠቕሶ ደልየ ባትሴባ እንተርኢናያ፣ ባትሴባ ንመን እያ ወሊዳ? ንሶሎሞን። ሶሎሞን ከኣኒ ንግስነት ዝተቐበለ እዩ። ሕጂ ሲ ከመይ ጌራ ናብ ዝበፂሓ ኣጃምርኣ እንተ ደኣ ርኢና ሲ ብሓጢኣት ዝመፀ እዩ ምሽ? ዳዊት ሲ ንሰብኣያ ቀቲሉ እዩ የእትይዋ። ሕጂ ሕማቕ ኣጃምራ እዩ እቲ ሓዳር ንሪኦ። ግን ንሶሎሞን ዝኣክል ፍረ ከተፍሪ ክኢላ እያ። ኣተሓሕዝኣ ምናልባት ትምህርትን ክኾነና ይኽእል እዩ። ሕጅስ እንታይ ማለት እዩ? ዋላ ብሕማቕ ጀሚርካ እውን ብኡ ይውድእ ማለት ኣይኮነን። እግዚኣብሔር ካብቲ ሕማቕ ኣጃምርኡ ከማነይ ሰናይ ነገር ፐርፈክት፣ ፍጹም መርዓ ኣይነበረን ናይ ኣብርሃም ከም ዝረኣናዮ። ካብ ኣብርሃም ግን ክንደይ በረኸት ወፂኡ። ሕጂ ኣምላኽ ሲ ንሰብ ዝጓሓፎ ኣይከውንን እዩ ንዝበሎ፣ ከምዚ ዝብሎ ዘለና ናይ ጸልማትን ናይ መርገምን ዝመልኦ ኣጃምራ እኳ እንተኾነ ኣምላኽ ኣይድርብዮን እዩ። ወይ ብኡ ተደርቢዩ ክኸይድ ኣይኮነን ፍቓዱ። ናብኡ መጺኡ ክዕረ፣ ተዓርዩ ከኣኒ መወዳእትኡ ክጥዕ እዩ ናይ እግዚኣብሔር ፍቓድና። ካብዚ ርኢና ምሻሎ ኩሉ ሓዳር ፍትሕ ናይ መርገም ማለት ኣይኮነን። ምስትውዓል ኣድልዮ። እቲ ከምኡ ጸገም ዘለዎ ከኣኒ ተፈቲሑ ብጽቡቕ ክውድእ ከም ዝኽእል ከትኩረላ ይፈቱ። ጎይታ ይባርኽኪ ኤልሲ፣ ጽቡቕ ጌርኪ ኣብሪህክዮ ኣለኺ። ኩላትና ርእስና እናእተና ማለት እዩ፣ እቲ ክጠቕመና ዝኽእል ሓሳብ እናወሰድና፣ ከምቲ ክትብሎ ዝጸንሐት ኤልሱ፣ ምናልባት መርገም ዘለዎ ነገር እንድሕር ኮይኑ፣ በቲ መጽሓፍ ቅዱስ ተነቢርልና ዘሎ ካብኡ ክንፈትሖ፣ ምናልባት ከኣ ናይ ባህሪ ሽግር ናትና ጸገም እንተኾይኑ እውን፣ it's never too late ይብሉ። ሕጂ እውን ገና ንግሆ እዩ ዘሎ እሞ መመሊስና ከነዕርዮ፣ ነቲ ኣምላኽ ዝሃበና ክቡር ሓዳር ከኣ ከምቲ ንሱ ዝደልዮ ጌርና ክንመርሖ ኣምላኽ ንነፍሲ ወከፍና ጸግኡ ይሃበና። ናይ ሎሚ ዘዳለናዮ መደብ እዚ እዩ ነይሩ። ተኸታቲልኩም ክትኮኑ ተስፋ ንገብር። ነዚ መደብ እዚ ዘይተኸታተሉ ኣሕዋት ምእንቲ ክበጽሖም ከኣ ሼር፣ ላይክ፣ ሳብስክራይብ ብምግባር እዚ ኣገልግሎት እዚ ተኻፈልቱ ኩኑ። እዚ በረኸት እዚ ንበይንኹም ጥራይ ኣይትግበርዎ፣ ንካልኦት ከኣ ኣብጽሑሎም። ጎይታ የሱስ ይባርኽኩም። ኣብ ዝቕጽል መደብ ክሳብ ንራኸብ ሰላም ቀንዩ።